ኩናት አየድልዮም ህዝብ ትግራይ እውን ኩናት አየድልዮም እንተኾነ ግን ኣብ ዝሓለፈ 100 ዓመታት ህዝብ ትግራይ ዘካየዶ ኩናት ብዝብል ኣይተጠቐምካን በተስተካየድካዮ ኩናት ዝብል ዋላ ቃል በቃል እንተዘይኮነ ግን ልክዕ ህዝብ ትግራይስ ንማእኸላይ መንግስቲ በተደጋጋሚ ብናይ ባዕሉ ተወግሶ እናኸደ ኩናት የካይድ ከም ዝነበረ ስለዚህ በተዘካየድካዮ ኩናት ኣይተጠቐምካን ዓይነት መልእኽቲ ዘለዎ ኣሎ እዚ ሓደ ህዝብ ትግራይ ቅድም ኢለውን ገሊፀዮ ነይረየ ኣብ ዝሓለፈ 100 ዓመት ይኹን ልዕሊኡ ንዝወረርዎ ክከላኸል መሰሉ ንዝገሃስዎ ንዝብድልዎ ንዝዕፍንዎ ዳኢ ዝከላኸል ህዝብ ትግራይ እምበይ ግዛእ እንዳኢ ዝብል እምበር ከይዱ ዝገዝአሉ ከይዱ ዝወረረሉ ባዕሉ ኩናት ዝጀመረሉ ግዜ የለን ስለዚ ንህዝብ ትግራይ ከም ኩናት ደላይ ከም ጦረኛ ዓይነት ኮይኑ ቀሪቡ ዘሎ ንህዝብ ትግራይ ዝገልጽ ኣይኮነ ህዝብ ትግራይ ትማሊ ይኹን ሎሚ ይኹን ጽባሕ ኣይምብርክኽን ኣይግዛእ ክገዝኦ ከምበርክኾን ዝመጽእ እምብኽብል ኢሉ ይቅድም ሕዝውን ክብል ከይዱ ግን ኣይወርር ከይዱ ግን ኣይገዝእ ባዕሉ ግን ኩናት ኣይጅምር ስለዚ ከም ኩናት ዝጅምር ዝነበረሞ ካብኡ ዝተምሃሩ ዓይነት መልእኽቲ ስለ ዘሎ እዚ ትኽክል ኣይኮነን ንሕናስ ንውረር ደኣ ኣብ ልዕሌና ኩናት ይእወጅ ናይ ርሑቕ ገዲፍና ሕዚ ዝገጠመና ኩናት እውን እንታይ ቀረ ኣብ ልምዓቱ ስርሑ እናሃለወ ህዝቢ ትግራይ እዩ ኣብ ልዕሊኡ ተራእዩ ዘይፈልጥ ጀኖሳይዳዊ ኩናት ዝተኣወጀሉ ክከላኸል ስለ ዝነበሮ ግን ተኸላኺሉ ማለት እዩ ሕዚ እውን እንተኾነ ህዝቢ ትግራይ ይኹን መሪሕ ውድብ ሕወሓት ኩሎም ኣብ ትግራይ ዘለዉ ዝተፈላለዩ ክፋላት ሕብረተሰብ ኩሎም ፖለቲካዊ ውድባት ናይ ትግራይ እውን ክንብል ንኽእል ሲቪክ ማሕበራት ድምር ኩሉ ህዝቢ ትግራይ ብኩናት እንታይ ዓይነት ጉድኣት ከም ዝበፅሐካ ስለ ዝፈልጥ ብሱሩ እውን ኩናት ባዕሉ ጀሚሩ እውን ስለ ዘይፈልጥ ሕዚ እውን ናይ ኩናት ድልየት የብሉ ናብ ኩናት ክንኣቱ ዝገብር ዋላ ሓንቲ ምክንያት እውን የለን ኣብ ውሽጢ ትግራይ ኣብ ተፈላለዩ ብፍላይ ከዓ ኣብ ውሽጢ ሕወሓት ነይሩ ሕዚ ከዓ ካብ ሕወሓት ዝወፅእ ሓይሊ ጉጅለን ብሄራዊ ክሕደት ፈፂሙ ንብሎ ዘለናን ኣብ መንጎ ሕወሓትን ፖለቲካዊ ምሰሓብ ኣለና እዚ ስልጡን ብዝኾነ መንገዲ ብፖለቲካዊ ገባቢ ፍታሕ እምበር ናብ ኩናት ዋላ ሓንቲ ዘእትወሉ ዋላ ሓንቲ ምክንያት የለን እንታይ ምክንያት ኣሎ ዘለና ምሰሓብ ንምንታይ ብልዝብን ብምይጥን ብፖለቲካዊ መንገዲ ዘይንፈትሖ እንታይ ንኩናት ምክንያት ዝኸውን ነገር ኣሎ እዚ ኣብ ውሽጥና ንኩናት ዝኸውን ምክንያት የለን ምስ ፌደራል መንግስቲ እውን እንተኾነ ውዕሊ ፕሪቶሪያ ማእኸል ጌርና ዝጎደለና ነገር ንመልእ ንዛተ ኢና ኢልና ንፅውዕ ዘለና ኣፍሪቃ ሕብረት ብዘለዎ ኣለና መድረኽ ክሳብ ሕዚ ዝተፈፀመ ዘይተፈፀመ እንታይ ክፍፀም ኣለዎ ዝብል መድረኽ ተፈፂሙ ንማየጥ ኢና ንብል ዘለና ከምዚ ዝበለ ንማየጥ ኢልካ ምሕታት ውዕሊ ፕሪቶሪያ ይተፈፀመን እሞ ይፈፀም ኢልካ ምሕታት ዝተመዛበለ ተሰደደን ህዝብና ናብ መረቦቱ ይመለስ ወረርቲ ካብ ዝሓዝዎ ቦታ ይውፅኡ ሉዓላዊ ግዝኣት ትግራይ ይከበር ብውዕሊ ፕሪቶሪያ መሰረት ናብ ፖለቲካ ምይጥ ንእቶ ናብ ስሩዕ ሕገ መንግስታዊ ስርዓት ንምለሰሉ መንገዲ ቀላጠፍ ኢልካ ምሕታት ናብ ኩናት ምእታው ኣይኮነን ስለዚ ቅድሚ ሕዚ እውን ናይ 2013 ኩናት ቅድሚ ምጅማሩ ከምኡ ዓይነት መግለፂ ተዋሂቡ ነይሩ ዝመሳሰሉ ማለት እዩ ማስኪና ንልእኸልኩም እምበር ናባኹም ዓረረይ ንልእኽን ዝተባህለሉ ግዜ ነይሩ ቅንየ ማለት እዩ ሕዚ እውን ልዙብ ዝመስል ጥዑም ዝመስል ደብዳቤ ግን ውሽጡ ተጠንቀቑ ዓይነት ዘለዎ ናብ ኩናት ዘእቱ እዩ ዝኒሄ ዝብል ስግኣት ኣብ ህዝቢ ፈጢሩሉ እዚ ሕዚ ኮነ ኢልካ እዩ ተገይሩ እቲ ህዝቢ ክሽበር እዩ ዝድለ ዘሎ እቲ ህዝቢ ስግኣት ክስእን እቲ ርግዓት ክስእን እዩ ዝድለ ዘሎ ክሻቐል እዩ ዝድለ ዘሎ ኣካል ናይቲ ኣብ ልዕሊ ህዝቢ ትግራይ ዝፍፀም ዘሎ በደል ጌርና ኢና ንወስዶ ህዝቢ ትግራይስ እዚ ኣይግባእን ምፍርራሕ ኣይግባእን ሕዚ እውን መጻኹኻ ሕዚ እውን ቀተልኩኻ ዝብል ኣይግባእን ህዝቢ ትግራይ ዝደሊ ሕዚ ካሕሳይ ህዝቢ ትግራይ ዝደሊ ሕዚ ሰላም ልምዓት እዩ ብእህን ምህን ብዝርርብ
أمم خازلو فللياتن كالين سلطن بزخانة من قد مفتاح يزدل سلازي دليت حزب تجراي أيقونن دليت حوحات أيقونن أمولو تجراي زلو خناتاتون بزخانة يكون من قد نخينات زعدم نجار يبلنان مسلنا يكبرلنا من النثنا يكبرلنا بوعل بريتوريا مسارات كل نجار يفتح أمجن حتى أنا أيهم إلكام حتات دما ناكوينات زوتو نجار أيقونن سلازي بسلامة ومن قدي سلامة وبوليتيكا بزخانة من قدي سلطان بزخانة من قدي نجارات كله يلو ومزول أمناتي زلنا كابزي وزاقن انتسمس فدرالي يكون انتسويشت أنا يكون بزخانة يكون من قدي بأنا وجن بحزب تجراي وجن ناكوينات زوتو نجار يلن كهلونا يخلن زول أمناتي زلنا أمور جنرال أب محبره ومراخبي جيش وكله يتملسن قال ملز بنزلوا كونتات فقرات على حنت قال جن كتزارب سمعنا كان فلتني ناموت كاتات اللي محبره ومراخب محبره ومراخبي تات ما يقول كان حلت صراحة ذل غيره لازم حنت قال سامل صح زاربو تم جزيز رخوبي يوم تم جزيز رخوبي صراحة له ما سبب سلطان بلصقنا بتيك توك فكروا وعلوا له وزاغ فيسبوك تكاتات له فيسبوك يرقوا لنا يا جزاي ولا ايه سرعين وطريقة راينا الذي يلنا العد يلا جنرال تغلب على جولا مع الواجهة بحر المريض الموصلين عند أولو السرونك انت واحد ولا أي تفكروا لهم بحر المريض هزبي سلاش شكر يلا هزبي نار عزيزنا تراينا أنا الرأي جنرال غني لي መልካም እንግዲህ አሁን ያያችኋቸው ጀነራል ተክለ ማንጁስ ይባላሉ። ጀነራል ተክለ ማንጁስ በኤርትራ ሰራዊት የምዕራብ ግንባር አዛዥ ናቸው። ምን ብሎ ይጠይቃቸዋል? የብልጽግና ባለስልጣናት ቲክቶክ ላይ ፉከራ ሲያሰሙ ይውላሉ። አንተስ ማህበራዊ ሚዲያ ትከታተላለህ ወይ የሚል ጥያቄ ነው ሲያቀርብላቸው የሚደመጠው። እሳቸውም እንዳለቃቸው ለማህበራዊ ሚዲያ የሚሆን ጊዜ እንደሌላቸው ይገልጻሉ። ከዛ ቀጠል አድርጎ በስም ጠቅሶ ፊልድ ማርሻል ብርሃኑ ጁላን እና ጀነራል ባጫ ደበሌን የሚመለከት ጥያቄ ጠይቃቸዋል።